ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም እዩ ኣነ ዓኹም ሰላሕ አዲኔ ካብ ክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን ናይ መዓልቲ ቃል ዝብል ፕሮግራምና ንጎ ሰዓት 5 ዝወርድ ናይ 5-7 ደቂቃ ድኾን ጊዜ ኢና ንካፈል ኢየሱስ ክርስቶስ በዚ ቃል ገይሩ ድማ ንህይወትኩም ክቃንየ ኩልኹም ተኸታተልዎ ኢየሱስ ጎይታ እዩ ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና ሎሚ እንካፈሎ ቃል ባርነት ውጽኢት ቁልዕነት ይዝብል እዩ ባርነት ውጽኢት ቁልዕነት እዩ ሪኢኹም ናይ ባርያ ናብራ ናይ ባርነት ናብራ ክንነብር ንኽእል ኢና እዚ ግን ውጽኢት ቁልዕነት እዩ ብፍላይ ብጎይታና ኢየሱስ ክርስቶስ ዳግም አሚንና ምስተወለድና ደጊምና እንደገና በርዑት ባርነት ክንቁረን አይግበአናን እዩ ንምንታይ ተተባሃለ ብክርስቶስ ሓራ ኮይና ኢና ብክርስቶስ ሓራ ክንስና ንምንታይ ደጊምና እንደገና በርዑት ባርነት ንቁረን ተዳኢልኩምኒ ውጽኢት ቁልዕነት እዩ ምኽንያቱ ብጎይታ ቁልዑን ተዳአ ኮይና ክርስቶስ ቆልዑን ተዳአ ኮይና በመንፈሳዊ ህይወትና ቆልዑን ድሕር ኮይና ናይ ባርነት ናብራ ክንነብር ንኽእል ኢና ንዘለካ ነገር ንናትካስ እንዳባሃካዮ ትነብር ንዘለካ ነገር እንዳተመንኻዮ ትነብር ከለካ ከምዘይብልካ ምሳኻ ኾሎ ምሳኻ ከምዘይልኽ ትነብር ትጅምር መጽሐፍ ቅዱስ ገላትያ ምዕራፍ 4 ከምዚ ኢሉሎ ኣነ ግና እብል ኣለኹ ምዕራፍ 4 ካብ 1 ኣነ ግና እብል ኣለኹ ወራሲ ብዘመን ቁልዕነት ኾሎ ጎይታ ኩሉ ክንሱሲ ክሳዕ እታ ኣቡኡ ዝመደበሉ ጊዜ ትሕቲ ሰብ ሕድርን መገብትን እዩ እምበር ንሱን ባርያን በበይኑ የብሎምን ወራሲ ኩሉ ክንሱ ኢሉ ካብ ቁልዕነቱ ዝተላዕለ ግን ክሳብ ትሕቲ መገብቲ እዩ ከምኡ እውን ንሕና ቆልዑ ኮሎና ኣብ ትሕቲ ምህሮ ቁልዕነት ዓለም ባሮት ኮይና ንነብር ነበርና ሪኢኹም ከምኡ ንሕና ቆልዑ ኮለና ኣብ ትሕቲ ምህሮ ቁልዕነት ዓለም ባሮት ኮይና ንነብር ነበርና ሪኢኹም ኣሕዋት ኣብ ትሕቲ ምህሮ ቁልዕነት ዘንብረካ ቁልዕነት እዩ ኩሉ ግዜ ሐዋርያ ጳውሎስ ክዛረብ ከሎ ቆልዓ ከለኹ ከም ቆልዓ ይዛረብ ነበርኩ ኢሉ ክብርና ኣምላኽ ይኹን ኣስተውዕሉ ኣሕዋት ኩሉ ግዜ ብጎይታ እንዳዓበና ናብቲ ብልዓት በጽሕና ናይ ሰብኣይ ክንከይድ ይግበአና እዩ ምኽንያቱ እንተደኣ ነቲ ናይ ጎይታ ነገር ቆልዑ ክንከውን ጀሚርና ነቲ ብክርስቶስ ዘለና ስልጣን ነቲ ብክርስቶስ ዝተዋሃበና ማንነት ነቲ ብክርስቶስ ዝተዋሃበና ክብሪ ኣብ ህይወትና ክንገልጾን ክንጥቀመሉን ኣይንኽእለን ኢና ንምንታይ ተዳኢልኩምኒ ቆልዓ ክሳብ ዝዓቢ ነቲ ዘለዎ ነገር ብግቦ ክጥቀመሉ ስለ ዘይክእል ምስቲ ዘይብሉ ባርያ ሓደ ኢላይፉ ኣይገርመኩምን ስለዚ ንዘለና ሓላፍነት ወሲድና ክንጥቀመሉ ዘኽእለና ምዕባይና እዩ ብዙሓት ክርስቲያናት ካብታ ሓደ ተሸጊሮም ዘለዉ ስልጣን ኣለዎም ንስልጣኖም ክጥቀሙሉ ናብ ዝኽእሉ ደረጃ ግን ኣይዓበዩ ስለዚ ስልጣን ኩሎም ስልጣን ከምዘይብሎም ብብዙሕ ነገር ተገዚኦም ይነብሩ ኣለዉ ብክርስቶስ ዝኣመነ ዘበለ ዳግም ዝተወልደ ዘበለ ኣብ ልዕሊ ኩሉ ስልጣናት ኣብ ልዕሊ ኩሉ ሓይሊ ወፂ እዩ ነገር ግን ወፂና ኾለና ንምንታይ ብዙሕ ነገር ኣብ ህይወትና ይገዝአና ንምንታይ ብብዙሕ ነገር ህይወትና ትምለኽ ንምንታይ ብብዙሕ ነገር ንጭነቕ ንምንታይ ባሮት ብዙሕ ነገር ንኸውን ኣለና ውጽኢት ቁልዕነትና እዩ ምኽንያቱ ብጎይታ ቁልዑ እንተደኣ ኮይና ክንመልኮ ዝግበአና ይመልከና ክንገዝኦ ዝግበአና ይገጽአና ስለዚ ኣብቲ ክንህልዎ ዝግበአና ዝህልወና ምዕባይና እዩ ኣብቲ ክትህልዎ ዝግበአክ ዝህልወኪ ምዕባይኪ እዩ ኢየሱስ ክርስቶስ ንዘለኣለም ጎይታ እዩ መጽሐፍ ቅዱስ ክዛረብ ከሎ ቀዳማይ ቆሮንጦስ ከምዚ ኢልዎም ኣሎ ቀዳማይ ቆሮንጦስ ምዕራፍ 3 ካብ ጥቕሲ 1 ከምዚ ይብል ኣሕዋቴ ኣነ ኸኣ ከም ንስጋውያን ከም ቆልዑ ብክርስቶስ እምበር ከም ንመንፈሳውያን ክዛረበኩም ኣይኮነለይን እዩ ገና ስጋውያን ስለዝኾንኩም ጸባ መገብኩኹም ዕጹም ብልዒ ኣይኮነን ገና ኣይከኣልኩምዎን ሕጂ እኳ ኣይትኽእልዎን ኢኹም ቅንዓትን ባእስን ካብ ዝህልወኩምሲ ስጋውያን ምዃንኩም ዶ ኣይኮነን ከም ባህሊ ሰብ ዶ ትኸዱ ኣየለኹምን ኢማጅን ግበሮ ንክርስቲያናት ኢኹም ድብሎም ደሎ ንቤተ ክርስቲያን ኢኹም ድብሎም ደሎ ንመንፈሳውያን ኢኹም ዝብሎም ዘሎ ኣብ ማእከልኩም ሲልዎም ቅንዓት ኣሎ ኢልዎም ባእስ ኣሎ ኢልዎም እዚ ነገር እዚ ድማ ኣብ ዓይኒ እግዚኣብሔር ነውሪ እዩ ሓጢኣት እዩ
ናይ ኣምላኽ ባህሪ ይኮነን ናይ ኣምላኽ ዘይኮነ ባህሪ ናይ ስጋ ባህሪ ንምንታይ ገዚእዎም ንምንታይ ኣብ ትሕቲ ባርነት ናይ ስጋ ይኣትውሎ ተዳኢልኩምኒ ኣብ ላዕልት መልሲ ሂቦም ኣሎ ጌና ብክርስቶስ ቆልዑ ኢኹም ዘለኹም ኢሎም ኣነ ንዓኹም ከም ቆልዐ ክዛረበኩም ድኽእል እምበር ከም ብዙሓት ከም መንፈሳውያን ክዛረበኩም ኣይክእልን ኢልዎም ሪኢኹም ኣሕዋት ብክርስቶስ እንተዳ ቆልዑ ክንከውን ጀሚርና ኣብቲ መንፈሳዊ ህይወትና ቆልዑ ክንከውን ተዳ ጀሚርና ብጣዕሚ ኣሸጋሪ ዳስ ዋይ ካብ ናይ ቁልዕነት ህይወት ክንወፅእ መታን ከምቲ ንስጋና ንግደሰሉ ናብትን ንጎየሉ ስለ መንፈሳዊ ህይወትና ኩሉ ግዜ ክንፀርዕር ክንሓስብ ይግበአና እዩ ምኽንያቱ ከምቲ ስጋና ብብዙሕ መንገዲ ዝግበኦ እንዳገበርና ኣብ ዝብፃሕ ንብፅሖ ዘለና እቲ መንፈሳዊ ህይወትና ድማ ብዘይቋረፅ ምስ ጎይታ ርክብ እንዳገበርና ቃሉ እንዳተመገብና እንዳጽናዕና ነቲ ውሽጣዊ ሰብና ከነዕብዮ ቢልድ አፕ ክንገብሮ ኣተሓሳስባና ክቅየር ብጸሎት በቃል ኣምላኽ ይግበአና እዩ ብዙሓት ክርስቲያናት ብጎይታ ኣሚኖም ዳግም ምስተወለዱ ነቲ ናይ ጎይታ ነገር ኣዝዮም ሸለል ክብልዎ ይጅምሩ እሞ ብናይ ስጋ ዓለም ተገዚኦም ትረኽቦም ብናይ ስጋ ካይዳ ተመሊኾም ትረኽቦም ሓሳቦም ኣዘራርቦም ባህሪኦም ኩሉ ናይ ስጋ ነገር ገዚኦም ጸንሐካ ኣብ ትሕቲ ባርነት ወዲቖም ጸንሑኻ እሶም ጽቡቕ ዘለዉ ይዝመስሎም እቲ መንፈሳዊ ሰብ ክሪኦም ከሎ ግን ኣብ ትሕቲ ባርነት ከም ዘለዉ ይድፈልጥ ሪኢኹም ኣሕዋት ብሓቂ ብክርስቶስ ናጻ ኾንኩም ነቲ ኣባኹም ዘሎ ስልጣን ኣብ ህይወትኩም እንዳተጠቀምኩም ንነገራት ድማ ብሽም ኢየሱስ እንዳቀየርኩም ክትነብሩ ትደሊ እንተደኣ ኾንኩም ብክርስቶስ ክትዓብዩ የድልየኩም ስም ኢየሱስ ዝኣክል ተዋሂቡና ብነገራት ንበክን ንሳቀይ እንተደኣ ኾይና ኣብ ትሕቲ ባርነት ኢና ንነብር ዘለና ንሕና ክንበኪ ይግበአናን እዩ ንሕና ክንጭነቕ ይግበአናን እዩ ብገለ ከይትጭነቑ ይድብል መጽሓፍ ቅዱስ ኣብ ትሕቲ ጭንቀትን ፍርሕን ደእትወና ዘሎ ግን ቁልዕነት እዩ ካብ ናይ ቁልዕነት ህይወት ተደኣ ወፂና ኣብቲ ናይ ስልጣን ናይ ክህንነት ኣብቲ ናይ ንግስነት ማንነትና ኣብኡ ክንነብር ንጅምር ሽዑ ነገራት ከም ዝበልናዮም ክሳሎጡን ክሰርሑን ይጅምሩ ሓወይ ሓፍተይ ብጎይታ ቆልዓ ምዃን ሓደገኛ እዩ ንዘለካ ነገር እኳ ብግቡእ ከምደይ ትጥቀመሉ ይድገብረካ መጽሓፍ ቅዱስ ሉቃስ ምዕራፍ 15 ከምዚ ይብል ሉቃስ ምዕራፍ 15 ካብ ጥቕሲ 15 ከምበልኩም ከይዱ ምስ ሓደ ካብ ደቂ ሉቃስ ምዕራፍ 15 ካብ ጥቕሲ 25 ሶሪ እቲ ዓቦድ ግና ናብ ወፍሪ ነበረ መጺኡ ናብ ጥቓ ቤት ምስ ቀረቡ ከበሮን ጓይላን ሰምዐ ካብቶም ጉዙኣት ንሓደ ፀዊዑ እዚ እንታይ እዩ ኢሉ ሓተቶ ንሱ ከዓ እቲ ሓውኻ መጺ እሞ ኣቦኻ ብድሓኑ ስለ ዝረኸቦ ስብሕቲ ላም ሓሪድሉ በሎ ንሱ ግና ኮረ ምእታውን ኣበየ ኣቦኡ ከዓ መጺኡ ለመኖ ንሱ ግና ነብኡ እንሆ ክንዲዚ ዓመት ተገዛእኩኻ ካብ ትእዛዛትካ ከቶ ኣይሓለፍኩን ንዓይሲ ምስ ኣዕሩኸይ ዝሕጎሰሉ ማሕስእ እኳ ኣይሃብካንን እዚ ንገዛእኻ እዚ ንገንዘብካ ምስ ኣመናዝር ኮይኑ በሊዑ ዝወድአ ወድኻ ምስ መጸግና ስብሕቲ ላም ሓረድካሉ ኢሉ መለሰሉ ንሱ ከዓ ወደየ ንስኻ ኩሉ ሳዕ ምሳይ ኣለኻ ናተይ ዘበለ ድማ ናትካ እዩ እዚ ሓውኻ ገና ሞይቱ ነይሩ ሓዊ ጠፊኡ ነይሩን ተረኺቡ እሞ ክንሕጎስ ባህ ክብለና እውን ይግበአና እዩ ሪኢኹም እዚ ሓውዚ ኣብ ልቡ ሓደ ባህጊ ነይርዎ ሓደ ድሌት ነይርዎ ኣቦኡ ሃፍታም ስለ ዝነበረ ሓደ መዓልቱ ምስ ዕሩኽቱ እውን ክዘናጋዕ ይደሊ ነይሩ በቲ ኣብ ኣቦኡ ዘሎ ሃፍቲ በቲ ናይ ኣቦኡ ነገር ምስ ዕሩኽቱ ክሕጎስ ይደሊ ነይሩ ነገር ግን ብትኽክል ነብኡ ስለ ዘይፈልጦ ዝነበረ ብትኽክል ዘለዎ ክብርን ስልጣንን ኣብቲ ቤት ስለ ዘይፈልጥ ዝነበረ ንዘለዎ እኳ ከም ድላይ ክጥቀመሉ ኣይክእልን ነይሩ ሓደ መዓልቲ ግን ኣተንቢህዎ ኣውፂዎ ዝብህጎ ዝነበረ ነገር ንሓዎ ኣቦኡ ከኽብሮ ከሎ ምስ ረኣየ ንዓይ ሓደ መዓልቲ ከምዚ ጌርካላ ኣይትፈልጥን ኢኻ ኢልዎ እቲ ዝገርመኩም ግን ኣቦኡ እንታይ ኢሉ መሊሱሉ ኣቦኡ ዝፈልጦ ነገር ከንታይ እዩ ነይሩ ናተይ ዘበለውኮ ኩሉ ናትካ እዩ ሪኢኹም ኣሕዋት ናይ ኣምላኽ ዘበሎ ኩሉ ናትና ኮይኑ እዩ ምክንያቱ ዘይተዋሃበና ነገር የለን እግዚኣብሔር ኩሉ ናትና ምዃኑ እዩ ድፈልጥ እቲ ሽግር ግን ንሕና ቆልዑ ዘረኣ ኮይና እቲ እሱ ናትኩም እዩ ዝበለና እንዳባሃግናዮ እንተድበኒ እንዳበልና ኢና ንነብር ሓወይ ሓፍተይ ብጎይታ ቆልዓ ምዃን ንናትካ እንዳባሃካየ ይዘንብረካ ናትኪ ኩንሱ ሃረር እንዳበልኪዮ ብትምኒት ይዘንብረኪ ትምነዮ ዘለኹ እኮ ብኢድኪ እዩ ዘሎ ትብህግዮ ዘለኹ እኮ ናትኪ እዩ ኮይኑ ነገር ግን ንናትኪ ኣልዕል ኣቢልኪ ከይትጥቀሚ ዝኽልክለኪ ዘሎ
ቁልዕነት እዩ ካብ ቁልዕነት ንኽንወፅእ ድማ ምስ መጽሓፍ ቅዱስ ንመሓዞ ኣምላኽ ሰማይ ይባርኽኩም ሎሚ ሓቢርና ኩልና ከምዚ ኢልና ክንጽሊ ኢና በኢየሱስ ስም ኣምላኸይ በቓልካ ካብ ናብራ ቁልዕነት ወፅኤ ብክርስቶስ ኩሉ ጊዜ እንዳዓበኹ እንዳተለወጥኩ እየ ዝኸይድ ኣብ ቁልዕነት ኣይነብርን እየ ኣሜን ኣምላኽ ይባርኽኩም ኣብ ህይወትኩም ንጎይታ ኢየሱስ ወሲንኩም ደይተቐበልኩም እዛ ጸሎት ምሳና ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ የኣምን ኣለኹ ኢየሱስ ስለ ኃጢአተይ ከም ዝሞተ ዕዳ ኃጢአተይ ከም ዝኸፈሎን ከም ዝሞተን ብሳልሰይቲ መዓልቲ ከም ዝተንስአን ኣብ የማን ኣምላኽ ከም ዝተቐመጠን የኣምን ኣለኹ ካብዛ መዓልቲ እዚኣ ብስም ኢየሱስ ክርስቶስ ብምእማነይ ሓድሽ ፍጥረት ኮይነ ኣለኹ ኣሜን እዚኣ ድጸለኹም እንቋ ሓጎሰኩም በዚ ብታሕቲ ዘሎ ስንኩም ጽሓፉልና ዘድልየኩም ማተርያል ክንልእከልኩም ኢና ሻሎም